ሰላም ሰላም ክቡራት ስድራና፣ ከመይ ኣለኹም? ደሓን ዶ ኣለኹም? ሰላም ክትህልዉ ሰብ ሙሉእ ተስፋ ኢና። እሞ ሎማዓንቲ ኸዓ ሒዘልኩም መፂአ ዘለኹ ፍልይ ዝበለ ምስ ወደይ ኤክሰርሳይዝ ክነርእየኩም ኢና። ኤክሰርሳይዝ ጥራሕ ዘይኮነ ኸዓ ኣነ ኸዓ ንግሆ ተሲኤ ዝሰርሖ ንሕቖይ ክሕግዘኒ ኢለ፣ ይሕግዘኩም ይኸውን ኢለ ዝሓሰብክዎ ከርእየኩም እየ። ብጣዕሚ ኸዓ ይሕግዘኒ እዩ። ንግሆ ተሲኤ ኤክሰርሳይዝ ይገብር። መጀመርያ ካብ ዓራተይ ትስእ ምስ በልኩ፣ ውርድ ምስ በልኩ፣ ኣብታ ጥቓ ዓራተይ ጽብቕቲ ሶድያ ኣላትኒ። ኣብታ ሶድያ፣ ኣብታ ኮፍ መበሊት፣ 10 ግዜ ሓፍ ኮፍ፣ ሓፍ ኮፍ፣ ሓፍ ኮፍ ይብል፣ ስትሬት ኮይነ ማለት እዩ። ሕቖይ ስትሬት ገይረ፣ ካብኡ ከዓኒ ኣንጽፍ ኣቢለ ኤክሰርሳይዝ ይሰርሕ ማለት እዩ። ሽዑ ጽቡቕ መዓልቲ ይውዕል። ተኽኢልካ ከዓ ድሕሪኡ ከዓ ዋላ ወክ ምግባር ማለት እዩ፣ ዓቕምኻ። ስለዚ ከምኡ እንዳገበርኩ እየ ዝናበር እሞ ይሕግዘኩም ይኸውን ኢለ ይሓስብ። እቶም ከማይ ናይ ሎው ባክ ጸገም ዘለኩም፣ ናይ ኣፕ ባክ ጸገም ዘለኩም፣ ኣነ ናይ ኣፕ ባክ፣ ሎው ባክ ጸገም እዩ ዘለኒ። ስለዚ ብሓደ ኮይንና ክንሰርሕ ኢና ሎማዓንቲ። ጽቡቕ ነገሩ ከዓ ወደይ ኣሎ ምሳይ። ያ፣ ሎማዓንቲ ናይ ማማ ገባር ኤክሰርሳይዝ ክሰርሕ እየ ምሳኹም ኮይነ። ናይ ሎወር ባክ፣ ናይ ሕቖ ጸገም ተልዩኩም ክትርእየኩም እያ። እቲ ዝሕግዛ ኤክሰርሳይዝ ንዓ ማለት እዩ። ኣነ ከዓ ምሳ ኮይነ ክፍትኖ እየ እቲ ኤክሰርሳይዝ መጀመርታ ግዜ። ሶ ንኸይድ ንጀምር። መጀመርያ ክትጅምር ከለኻ ነብስኻ ተንቀሳቕሶ ኣለካ። ምጽእ ኢልካ ክትደንን የብልካን፣ ምጽእ ኢልካ ክትጠዋውዮ የብልካን። መጀመርያ ወርም ኣፕ ትገብር። ከመይ ሕጂ ወርም ኣፕ? ከምዚ። ከምዚ? ከምዚ። ዝኾነ። ብጣዕሚ ዝስምዓካን ዝፍለጠካን። ሕጂ ቁሩብ ድንን ክንብል ኢና። ታሕቲ ከይበጻሕና፣ ጀስት ንምንቅስቓስ ጥራሕ። ሕጂ ነዚ ኣፕ ባክ ክሕግዘና ዝኽእል ሕጂ ክንጅምር ኢና። ሕጂ ኣነ ክጅምር እየ። ልክዕ ከምቲ ኣነ ዝጥቀመሉ ከርእየኩም እየ፣ ክጅምር እየ። ሕጂ ናይ ሎው ባክን ናይ ኣፕ ባክን ኢና ክንሰርሕ። ሕጂ እንታይ ንጅምር? ብገፊሕ ዘይኮነ ብጸቢብ ማለት እዩ። ከምዚ ነዚ ናይ መንኩብናን ናይ ኣፍ ልብናን ናይ ድሕረናን ይሕግዘና። ንድሕሪት ከምዚኣ ጌርና ኣለና። ንቕድሚት ከዓኒ። 10 10 ዝኸውን፣ ዋላ ካብ 10 ንታሕቲ፣ ዋላ ሓሙሽተ ተገበርኩሞ ደሓን እዩ። ከም ዓቕምኹም ማለት የድክም እዩ ብጣዕሚ። ሕጂ ኢድና ከምዚ ጌርና ስትሬች ንገብር። እንደገና ንታሕቲ። ዓባይ ዓባይቶም። ሕጂ እዚኣ ሓንቲ ኢድና ከኣኒ። ብጣዕሚ ብጣዕሚ እዩ ዝስምዓካ ስጋብ መንኩብካ። ንታሕቲ ከኣ። እዚኣ ዓባይ ዓባይቶም። ኦኬ። ንኢድና ወዲእና ኣለና። ሕጂ መዓንጣና ንሕዝ። መዓንጣና ሒዝና ትኽ ኢልና፣ ወላ ክሳድና ማዕረ ክጥወ የብሉን። ብጣዕሚ ይስምዓካ። ናብዛ ሓሙሽተ፣ ናብዛ ሓሙሽተ ክንገብር ኢና። መጀመርያ ብጣዕሚ፣ ብጣዕሚ ክንጥውቆ የብልናን። ቀስ ብቐስ ኢና ክንወርድ ዘለና። ሕጂ ብጣዕሚ፣ ብጣዕሚ እዚ ኩሉ ተኣሲሩ ዝነበረ ፍትሕ እዩ ዝብለልካ። እቲ ናብዚ ከምዚ ምስ ወደቕና ኣበይ ይስምዓና? እዚ ኩሉ እዚ ተተሓሒዙ ዘሎ ኩሉ እዚ ብጣዕሚ የብል ማለት እዩ። ናብዚ ከምኡ እውን ከምዚ ክንገብር ከለና ኣበይ ይስምዓና? ኩሉ ካብዚ መንኩብና ጀሚሩ እዚ ኩሉ እዚ መላጋግቦ እዚ ይፍታሕ ማለት እዩ። ብጣዕሚ ተኣሲሩ። ናተይ ብጣዕሚ፣ ብጣዕሚ ጸገም ስለ ዘለኒ፣ እዚ ሎው ባክ እዚ ኩሉ ምስ ሰራሕኩ ብጣዕሚ እዩ ብዙሕ ተሸኪመ ዝነበርኩ ዘራገፍኩ ኮይኑ ይስምዓኒ፣ ይፈውሰኒ ብጣዕሚ። ብጣዕሚ ከዓ ጽቡቕ መዓልቲ ይውዕል፣ እንድሕር ደኣ ንግሆ ተስቲኤ ሰሪሐ ኩሉ ግዜ። ሕጂ ኣብ መንጸፍ ክንወርድ ኢና። በርክና። ስለዚ መጀመርያ ከምዚ ክንምጠጥ ኢና። እንደገና ንቕድሚት። ፀሓይ ስለ ዘሎ ሕጂ እንደገና ኸዓ ኢድና ኣቕርብ ኣቢልና፣ ኢድና ኣብዚ ኣቕሪብና፣ ናብ እዚ ኣብ ብርክና ቀረባ ኣሎ፣ እዚ ኸዓ ኣቕርብ ኣቢልና ንሕቖና ጥራሕ ንስሕቦ ቀስ ጌርና። ጸገም ዘለና እኮ ክሰሓበልና ኣይክእልን እዩ ቀልጢፉ፣ ብጣዕሚ እዩ። ሕጂ ኣነ ተታሒዘ ኣለኹ፣ ኣይከድኩን ብዙሕ፣ ግን ሕቖይ ሒዙኒ ኣሎ። በብቑሩብ ግን እንዳተኸፍተ፣ እንዳተኸፍተ፣ እንዳተኸፍተ ይኽፈተልካ። እንዳኸድካ፣ እንዳኸድካ ቀስ ጌርካ ተልምዶ፣ ትምለስ ከኣ። መሊስካ ከኣ ትምለስ። ካብቲ ቀዳመይቲ ኣብ ካልኣይቲ ይሓይሽ፣ ኣብ ሳልሰይቲ፣ ኣብ ረብዐይቲ፣ ኣብ ሓምሸይቲ እንዳበለ እዚኣ ሓሙሽተ ክንሰርሕ ኢና። ክልተ በጺሕና ኣለና። ሕጂ ሰለስተ በጺሕና ኣለና። ሕጂ እዚ ኢደይ ከቕርቦ ኣለኒ፣ ናብዚ ክነቕርቦ። ናብ ብርክኻ እንተቕሪብካዮ ሞር እቲ ናይ ሕቖኻ ይሰሓብ ማለት እዩ። ኩሉ ስጋብ ክሳድካ ዘሎ፣ ካብቲ ሎው ባክ ስጋዕ ክሳድካ እዩ ዝሰሓብ፣ ከምዚ እንተጌርካዮ። ናይ ብሓቂ ስትረች ይኸውን። ኦኬ፣ ሕጂ ወዲና ኣለና። እዚኣ ኸዓ ኣብኣ ከለና ሕጂ እዚ ሕቖና ንታሕቲ ክነውርዶ ኢና። እዚ ግን ካብዚ ቀሪብና ዝጸናሕና ናብዚ ንስሕቦ ማለት እዩ ኢድና። ኣብዚ ምጺና ኖርማል ንገብሮ ኢድና፣ ከየላገብና። ሕጂ ሕቖና፣ እቲ ዓሚቕ ሕቖና ንታሕቲ፣ ንታሕቲ ከምዚ ክንገብሮ ኢና። ብጣዕሚ፣ ብጣዕሚ፣ ብጣዕሚ እዩ ስትረች ዝስምዓካ። ቀስ ጌርና ኸዓ ክንመልሶ ኢና ንላዕሊ። ቀስ ጌርና። ብጣዕሚ፣ ብጣዕሚ እዩ ከቢድ፣ ግን ብጣዕሚ እዩ ጽቡቕ ዝስምዓካ ምስ ወዳእካ። መሊስና ኸዓ ናብታ ዝነበርና ንታሕቲ። ኩሉ እዚ ናይ ሪብ፣ ናይ ከብድና፣ ናይ ሎው ባክ፣ ኩሉ እዩ ዝስምዓና። መሊስና ኸዓ ንላዕሊ። ከምዚኣ ኢልና በጥ ኢልና ተኺልና መጀመርያ ሓደ እግርና ንስሕቦ። ብጣዕሚ ክንስሕቦ ይብልና ናብ መጀመርያ ኣብ ክንደግሞ ከለና ንስሕቦ። ንቐይራ እታ ሓንቲ። ምጽእ ኢልና ክልቲኡ እግርና ብሓደ ክንስሕቦ የብልናን። ብጣዕሚ ሓደገኛ እዩ። በብሓደ ቅድም ንስሕቦ። ሕጂ ክልቲኡ ንስሕቦ ማለት እዩ። በብበይኑ ሓሙሽተ ምስ ገበርና ክልቲኡ ኸዓ ስሒብና መጀመርያ ክነልግቦ ይብልና ኣጸቢቕና። ልክዕ ስጋብቲ ቃንዛ ዝስምዓና ቦታ ንስሕቦ ኣብኡ ደው ክንብል ኣለና። ኣብቲ ክስምዓና ዝጀመረ ቦታ ደው ክነብሎ ኣለና። ኣብ ካልኣይ ግዜ ካብኡ ዝሓሸ ጌርና ኸዓ ልክዕ ኩሉ ነገር ስጋብቲ ክስምዓና ዝኽእል ጥራሕ ኢና ክንምጠጥን ክንስሕቦን ዘለና። ኣብቲ ዝተሰማዓና ደው እንተኢልና ብኸምኡ ኣይንጉዳእን። ደስ ኢሉና ኢልና ብጣዕሚ እንተስሒብናዮ ግን ዝገደደ ቃንዛ ነምጽእ። ስለዚ ብሓይሊ ክንስሕቦ የብልና። ኩሉ እዚ ናይ መቐመጫና፣ እዚ ሎው ባክ፣ ኩሉ እዩ ዝሰሓብን ዝምጠጥን። ከምዚ ክንገብሮ ከለና ብጣዕሚ ኩሉ እዚ ሂፕ ሕጂ ወዲና ኣለና። እዚ እግርና ከምዚኣ ንገብራ። እግርና ከምዚኣ ጌርና፣ በዚኣ ሓንቲ እግርና፣ ነዛ ሓንቲ እግርና ንስሕባ ነውድቓ ኣብዚ። በታ ሓንቲ እግርና ጌርና ነውድቓ። ኩሉ እዚ ይስምዓና፣ እዚ ናትና ሂፕ። ስጋዕ ንኽእሎ ንስሕባ። ስጋብ ክስምዓና ዝኽእል፣ ምስ ተሰምዓና ደው ነብላ። ንመለስ ቀስ ኢልና። እታ ሓንቲ ኸዓ ከምኣ። እንድሕር ደኣ ተሰሚዕና ደው ክንብል ኣለና። ጥዑም ተሰሚዕና ኢልና ብሓይሊ ክንደፍኦ የብልና። ንምለስ ቀስ ኢልና። እንደገና እታ ሓንቲ እንዳቐየርና ሓሙሽተ። ብጣዕሚ፣ ብጣዕሚ ደስ ዝብል መዓልቲ ኢኻ ትውዕል፣ ሕጉስ መዓልቲ ኢኻ ትውዕል። እንድሕር ደኣ ንግሆ ተሲእኻ ከም ስራሕካ ሒዝካያ ከምዚኣ ጌርካ ብጣዕሚ ብርሃን መዓልቲ ትውዕል ማለት እዩ። ብፍላይ ከምዚ ናተይ ጸገም ዘለክን ወይ ዘለኩም፣ ንግሆ ተሲእኹም እንድሕር እዚኣ ኤክሰርሳይዝ ጌርኩም ሓንቲ ሰዓት ትህብዋ ንነብስኹም። ሓንቲ ሰዓት ቀስ ኢልካ ኤክሰርሳይዝ ትገብር፣ እንዳተዛነኻ፣ ቲቪኻ እንዳረኣኻ፣ በቃ ብርሃን ዝኾነ መዓልቲ ትውዕል ማለት እዩ። መጀመርያ ኣክንዲ ዶድና ኣለና። ሕጂ ሕጂ ኸዓ እንታይ ንገብር? ከምዚ ጎቦ ንኸውን። እዚኣ ጎቦ ኮይና፣ መተርኣስ የለን እምበር፣ ኣነ መተርኣስ ይጥቀም እየ። ኣጋጣሚ ግን ኣብ ፓርክ ስለ ዘለና መተርኣስ የለን። ኣነ መተርኣስ ይጥቀም እየ፣ ቁሩብ ስለ ዝጉዳእ። ሕጂ ግን ኣጋጣሚ የለን፣ ደሓን መተርኣስ ተገበርኩም ተመራጺ ንምባል እየ። ክሳድኩም ከይትቆጻጹ። ሕጂ ኢድና ትኽ ነብሎ፣ እግርና እውን ከምዚ ትኽ ነብሎ፣ ውርድ ኢሉ ከምዚ። ሕጂ ካልእ ነብሰይ ከይተጠወኹ ኢደይ ጥራሕ ነዚ ኣፍ ልብናን ነዚ ናይ ድሕሪት፣ ነዚ ቸስትናን ነዚ ናይ ድሕሪት ባክ፣ ኣብ ባክን ይጠቕመና ማለት እዩ። እዚኣ ጌርና all the way። እግርኹም ኣይትጥወዩ። እግሪ ክጥወ የብሉን። እግርኹም ከም ዘለዎ ኩሉ ስጋ ኣብዚ ናይ መዓጥቆና እዩ ዝምጠጥ። ኣብዚ ይስምዓና ስጋ ኣብዚ ኩሉ እዚ። እግርና ግን ክንቀሳቐስ የብሉን። ክንጸቕጦ ኣለና፣ ጸቒጥና ክንሕዞ ኣለና። እዚ እግርና ከም ዘለዎ ምሳና ክኸይድ የብሉን። እዚኣ ኸዓ ሓሙሽተ ንሰርሕ ከምዚኣ ጌርና። ብጣዕሚ፣ ብጣዕሚ። እዚ ናይ ኢድካ፣ እዚ ናይ ትሽትሽካ፣ ዝድካ ኩሉ እዩ ዝስምዓካ። ብጣዕሚ ጽቡቕ ዝስምዓካ ምስ ወዳእኻ። እንደገና እዚኣ ጌርና። እንደገና ቅልጣፈ ክንገብር የብልናን። ቀስ ኢልና ክንከይድ ኣለና። ክንከይድ ከለና፣ ካብዚ ክንከይድ ከለና ቀስ ኢልና ክንከይድ ኣለና። ሃንደበት በግ ኢልና ክንከይድ የብልናን። ርእስና ክሳድና ከዓ ምስኡ ክጥወ ኣለዎ። እዚ ኢድና። ሕጂ እዛ ናይ ኢድና ወዲና፣ እግርና ከዓኒ እንታይ ንገብር? ከምዚኣ ንገብራ ማለት እዩ። ኢድና፣ ሕጂ ኢድና ከዓ ልክዕ ከምታ እግርና፣ ኢድና ከይንቀሳቐስና እግርና ጥራሕ። ቀስ ጌርና ስጋብታ ንኽእላ፣ ስጋብታ ክንበጽሓ ንኽእል። ነዚ ረቃዒተና፣ ነዚ ናይ ሎው ባክ መታን ክዝርግሓልና። እዛ ጌርና፣ ናይ ኢድና ሓሙሽተ ጌርና፣ ናይ እግርና ከዓ ከምኣ ሓሙሽተ ማለት እዩ። ጋዕታ ንኽእላ። በቃ፣ ድሕሪ እዚኣ ሓንቲ ግበሪ መጥረሽታ። እዚኣ ክንደግማ ኢና። በዛ ሓደ ሳይድ ከዓ ክንደግማ ኢና። እዚኣ ጌርና እግርና ኖርማል ከምዚ ጌርና ተሃቢልና ነብሎ። ኢድና ሰጥ ነብሎ። ሽዑ ቀስ ጌርና ኢድና ልክዕ ክሳድና ከዓ ምስኡ ክትወ ኣለዎ። ክሳድና ከዓ ልክዕ ምስታ ኢድና እንዳረኣናያ፣ ነታ ኢድናስ እንዳረኣናያ ክንጥወ ኣለና ምስኣ። ብጣዕሚ፣ ብጣዕሚ ክትሰርሖ ክብድ ዝበለ እዩ፣ ግን ብጣዕሚ ጽቡቕ ዝስምዓካ። ትኽ ክትብል ኣለካ። ትኽ ኢሉ፣ ሽዑ እግርኻ ክትወ የብሉ ጥራሕ፣ እዚኣ ኢድካን ክሳድካን ጥራሕ። ብጣዕሚ ኣብዚ ኢድካ ዝስምዓካ፣ እዚ ኢድካ ኩሉ ማለት እዩ። እዚኣ ክትሰርሕዋ ኣለኩም ግድን። ንገሩኒ ከዓ እንታይ ከም ዝተሰማዓኩም። ወዲና ኣለና። ሕጂ ናይ እግሪ ክንገብር ኢና። ናብኣ ከለና በጥ ኣብሎ እግርኩም ጎኒ። ኢድኩም ክንቀሳቐስ የብሉን። ከምቲ ዘለዎ እግርና ጥራሕ። ኩለን ሓሓሙሽተ ከምታ ዝበልኩዎም። እሞ ሎማዓንቲ ከምዚ ዝረኣኹሞ፣ ካብቲ ንዓይ ዝጠቕመኒ ኢለ ዝሓሰብክዎ፣ ካብቲ መዓልታዊ ዝሰርሖ ገለ ገለ ካብኡ ኣርእየኩም። ኩሉ ከማን ኣይረኣኹኩምን። ግን እዚ ኣነ ዝሰራሕክዎ ስርሕዎ እሞ፣ ብፍላይ ብፍላይ ከዓ ጸገማት ዘለኩም ከምዚ ከማይ ወይ ዘለክን፣ ንግሆ ተሲእኽን ቅድሚ ዝኾነ ስራሕ ምስራሕካ ኤክሰርሳይዝ ትገብር። እዚኣ መንጸፍ እንድሕር ደኣ ኣልያትካ ኣብ ገዛኻ ኣንጽፍ ኣቢልካ ቲቪኻ እንዳረኣኻ፣ ሓንቲ ሰዓት ክንባ ኣለና ንገዛ፣ ንነብስና ማለት እየ። ጥዕና እንተሎ ኩሉ ኣሎ። ጥዕና እንተ ዘየለ ከዓኒ ወላ ሓደ የለን ማለት እዩ። ስለዚ ቀዳምነት፣ ናምበር ዋን ጥዕና ክህሉ ኣለዎ። ምስ ጠዓኻ ኢኻ ትሰርሕ፣ ምስ ጠዓኻ ኢኻ ኩሉ ትገብር፣ ሞራል ይህልወካ፣ ሕጉስ ትኸውን፣ ናብ ሰብ ንኽትቀርብ እውን ትተባባዕ። በቃ እንድሕር ደኣ ሕጉስ ኮንካ፣ እንድሕር ደኣ ጥዕናኻ ምሉእ ኮይኑ፣ ኣብ ኩሉ ክትሳተፍ ትደሊ ኢኻ። ኣብ ጽቡቕ ይኹን፣ ኣብ ኩሉ ነገር ማለት እዩ። ስለዚ ናይ ሎማዓንቲ ምሳኹም ኮይነ ዝሰራሕክዋ፣ ከምዛ ዝረኣኹማ፣ ካብቲ ዝሰርሖ መዓልታዊ ማለት እዩ። እንድሕር ደኣ ፈትንዎ እሞ እንድሕር ጠቒሙኩም ኮመንት ጸሓፉለይ። ካልእ ክሰርሕ እውን ንገሩኒ። ካብቲ ኣነ ንዓይ ዝጠቕመኒ ኢለ ዝሓሰብክዎ ማለት እዩ። ካልእ ግዜ እውን ካልእ ከርእየኩም እየ። ወላ ኣብ ጂም ይኸይድ እየ። ዳርጋ መዓልታዊ እንተበልኩ ምግናን ኣይኮነን። መዓልታዊ እንተዘይኮነ ከዓ ኣብ ሰሙን እንተሓመቁስ ሰለስተ ኣርባዕተ ግዜ ይኸይድ እየ። ምኽንያቱ ናይ ሕቖን ናይዚ ኣብ ባክ ኣለኒ ጸገም ምስ ናይ ክሳደይ ዝተተሓሓዘ። ስለዚ ከምኡ እንዳገበርኩ እየ ዝናበር ማለት እዩ። ሰባት ክብሉኒ ከለዉ፣ ክብላኒ ከለዋ ዋላ መሓዙተይ ብጣዕሚ ጸገም ኣለኒ፣ ግን መን ክኣምነኪ ይኽእል እስኺ ጸገም ኣለኒ ኢልኪ ይብላኒ። ምኽንያቱ ጽቡቕ ገጸይሲ ዝሓመምኩ ኣይመስልን እዩ፣ በቃ ሕማም ዘለኒ ኣይመስልን እዩ። ከምኡ ይብላኒ በቃ ኩለን። መን ክኣምነኪ? እቲ ዘለኒ ጸገም ግን ኣነ እየ ዝፈልጦ። ኣነ ከዓ ከመይ ገይረ ከዓኒ ቴክ ኬር ይገብሮ፣ ከመይ ገይረ ሕጉስቲ ይኸውን ንነፍሰይ። ጸላኢና ኩሉ ግዜ ሕሙም ኮይኑ ኣብ ዓራት ይደቅስ፣ ጸላኢና ኩሉ ተረሚሱ እዩ እምበር፣ በቃ ክንርመስ የብልናን፣ ኣብ ዓራት ክንከውን የብልናን። ውርድ ኢልና ኤክሰርሳይዝ ተጌርና በቃ ጽቡቕ መዓልቲ ንውዕል። እንድሕር ዳ ክኢልና ከዓ ካብ ገዛና ውፅ ኢልና ንግሆ ከዓኒ ዝገብሮ ከዓ ንግሆ ከርእየኩም እየ። ንግሆ ተሲኤ ካብ ዓራት ዋክ ይኸይድ እየ፣ ዋክ ይገብር ሓደ ፍርቂ ሰዓት። ዋክ ምግባር ከዓ ልክዕ ከምዚኣ ዝገበርናያ ማለት ተገልግል ማለት እዩ። ስለዚ ዘረባ ከየብዝሓልኩም፣ ናይ ሎማዓንቲ ምሳኹም ኮይነ ክሰርሓ ደለኹዋ ከምዛ ዝረኣኹማ ኮይና። ጽቡቕ ነገር ከዓ ወደይ ምሳይ ጸኒሑ ንሃለ። ከመይ ተሰሚዕካ? ዘላ ዓይነት ኤክሰርሳይዝ ያ። ሕቖይ ብጣዕሚ ጽቡቕ ተሰሚዕኒ፣ ስትሬች ኮይኑ። እዚ ኤክሰርሳይዝ ናይ ዓበይቲ ጥራይ ኣይኮነን፣ ወላ ንኣሽቱ ኮንኩም ክትገብሮ ትኽእሉ ኢኹም። ስትሬቺንግ፣ ሕቖኻ ቴክ ኬር ምግባር ጽቡቕ እዩ። ሶ ዳት ምስ ዓበኻ ጸገም ከየምጻልካ ምእንታን። ሶ ሄልት ኢዝ ዌልት ከም ዝብልዎ ኣብዚ ዓዲ ሓቂ እዩ። ጽቡቕ ሄልት ተሊካ ጽቡቕ ኢኻ ትነብር ማለት እዩ። ሶ ያ፣ ኣይትረስዑ ሰብስክራይብ፣ ኮመንት ግበሩ። ማማ ገባር ገለ ዓይነት ኤክሰርሳይዝ፣ ሞር ኤክሰርሳይዝ ተደሊኹም ክትርእየኩም ኣብቲ ኮመንት ጸሓፉላ። ያ። ያ፣ ከመይ ከም ዝተቃወምኩም ከዓ ንገሩኒ። ሓደሽቲ ተኾንኩም ሰብስክራይብ ግበሩ፣ ኣይትረስዑ። ማማ ገባር 100 ነብጽሓያ እስከ። ያ፣ 100 ሓፍ ሰብስክራይብ። ነብላ፣ 100 ነብጽሓያ። ኡሁ! 100 ተበጺሐስ፣ I don't know እንታይ ሒዘ ክመጻኩም እየ። በቃ ካብ ሕጂ ጀሚረ ይሓስብ ኣለኹ። ያ። ስለዚ ሓደሽቲ ተኾንኩም ሰብስክራይብ ግበሩ፣ ላይክ፣ ኮመንት፣ ናብ ካልእ ከዓ ክበጽሕ ከዓ ሸር ግበርዎ። ሸር ምግባር ከዓ ኣይትረስዑ። ስለዚ ዘረባ ኣብዚሐልኩም ይቕሬታ። ካልእ ግዜ ካብዚ ዝበለጸ ሒዝና ስጋብ ንራኸብ ሰላምን ጥዕናን ቅሳነትን ንዓኹም። ኣብቲ ናተይ ዌብሳይት ኣቲኹም ከዓ ረኣይዎ፣ ረኣይዎ። ሓደሽቲ ኣቑሑት፣ ሓደሽቲ ነገራት ዝመጸ ኣሎ፣ ረኣይዎ፣ ግዝኡ። ማማ ገባር ሳፖርት ግበርዋ። ኣነ ከዓ ብዝኽእሎ ዘበለ ከዓ ካብ ንዓኹም ምሕጓስ ምስ ወደይ ደው ኣይንብልን ኢና። ሰላምን ጥዕናን ቅሳነትን ሓጎስን ንዓኹም ኣብ ዘዘለኹሞ። ቻው። ፒስ።